ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሶኒ 19 ታሕሳስ ዝተዳለዉ ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ለበዳ ኮቪድ-19 እናወሰኸ መጺኡ። ምድንጓይ ባቡር እናኸፍአ ምምፁ ተገሊጹ። ካብ ብነፈርቲ ብባቡር ምጋሽ ብዋጋ ዝሓሰረ እዩ ተባሂሉ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ተጸበዩና። ምሳና ጽንሑ። ኣብዚ ሕጂ እዋን ኣብ መላእ ሽወደን ኣስታት 1700 ሰባት ብሕማም ኮቪድ-19 ተታሒዞም ኣብ ሆስፒታል ይእለዩ ምህላዎም ተፈሊጡ። ኣብ ገሊኡ ከባቢታት ሽወደን ሆስፒታላትን ኣገልግሎታት ጥዕናን ብምኽንያት ደግሲ ቁጽሪ ሕሙማት ኣብ ወጥሪ ምህላውን ጸብጻብ ሬድዮ ሽወደን የመልክት። መጠን ለበዳ ካብ ዝሓለፈ ሰሙናት ሒዙ ናብ ከባቢ 43 ሚእታዊት ክብ ኢሉ ምህላው እታ ሬድዮ ወሲኻ ገሊጻ ኣላ። ምስ ናይ ዝሓለፈ ወቕቲ ዝነበረ ቁጽሪ እንክረአ፣ እዚ ለበዳ ብውሕዱ ንብርክት ዝበላ ሳምንታት ከምዚ ኢሉ ዝቕጽል እዩ ዝመስል ክብል ዋና ክኢላን ተጸዋዕን ሕማማት ለበዳ ሽወደን ኣንደርሽ ሊንድብሎም ኣመልኪቱ ኣሎ። ባቡራት ኣብ ሰዓተን ዝርከባሉ መጠን ኣብ ዝተሓተ ደረጃኡ ምህላው ጋዜጣ ሲድስቨንስካ ጸብጺባ። ኣብ ፈለማ 10 ኣዋርሕ እዚ ዓመት 87.5 ሚእታዊት ካብዘን ባቡራት ኣብ ሰዓተን ወይ ብ6 ደቓይቕን ትሕቲኡን ይድንጓያ ምንባረን እታ ጋዜጣ ወሲኻ ኣመልኪታ። 70 ሚእታዊት ካብተን ንነዊሕ ርሕቀት ዝጓዓዛ ባቡራት ኣብ ሰዓተን ከም ዘይበጽሓ፣ እዚ ድማ ዝኸፍአ ኩነታት ምዃኑ እቲ ኣሃዝ ይሕብር። ኣብ ሽወደን ካብ ብነፈርቲ ውሽጢ ሃገር ብባቡር ምጋሽ ብዋጋ ዝሓሰረ ምዃኑ ሬድዮ ሽወደን ዘካየደቶ ዳህሳስ ኣመልኪቱ። እታ ሬድዮ ንሸሞንተ ሳምንታት 22,000 ዝኸውን ዋጋታት ኣየርን ባቡርን ድሕሪ ምምርማርያ ነዚ ዳህሳስ ኣውፂኣ ዘላ። ብፍላይ እቶም ናይ ኢድ ሳንጣ ክትሕዝ ዘፍቅዱ ናይ በረራ ዋጋታት ምስ ዋጋታት ባቡር እንክወዳደሩ ኣዝዮም ዝኸበሩ ምዃኖም እታ ሬድዮ ኣጣሊላ ኣላ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ካብቶም ዝሓለፈ ረቡዕ ካብ መካነ እንስሳ ፍሩቪክ ዘምለጡ ሓሙሽተ ኣህባይ እቶም ሰለስተ ብጥይት ከም እተቐትሉን ሓደ ኸኣ ከም እተጎደን ተገሊጹ። ክልተ ካብዘን ኣህባይ ሊንዳን ቶርስተንን ከም ዝበሃላ፣ እተን ዝሞታ ወይ ቆሲለን ዘለዋ ኸኣ ሳንቲኖን ማንዳን ዝተባህላ ምዃነን ተፈሊጡ ኣሎ። ብፍላይ ሳንቲኖ ኣእማን ብምእካብ ኣብ ልዕሊ በጻሕቲ እቲ ፓርክ ብምስንዳው ኣቓልቦ ኣህጉራዊ ሚድያን ተመራመርትን ምርካቡ ዝፍለጥ እዩ። እዞም ዘምለጡ እንስሳታት ብጥይት ምሟቶም ኣብ ነበርቲ እቲ ከባቢ ኣዛራቢ ጉዳይ ኮይኑ ምህላው ኣብ ሬድዮ ሽወደን ጋዜጣ ቻነል ጋልቢዮር ጸብጺባ ኣላ። እምበር ክቡራት ሰማዕትና፣ ንሎሚ ሶኒ 19 ታሕሳስ ዝበልናዮም ሓፀርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።